ሰላም ጥዕና ሃብልና ዝኸብርኩም ተኸታተልቲ ትንታነ ራራ ኣብ ናይ ሎሚ ትሕዝቶና ኣብ ትግራይ ኣጋጢሙ ዘሎ ሕፅረት ቅርሺ ዝምልከት ሕፅር ዝበለ ትንታነ ሒዝና ቀሪብና ኣለና። ክትከታተሉ ብምዕድም ንቻናልና ሰብስክራይብ ብምግባር ድማ ሓቢርኩም ናኹኑ። ኣብ ትግራይ ብቢልዮናት ዝቑፀር ቅርሺ ካብ ባንክ ወፃኢ ኣብ ኢድ ህዝቢ ከም ዘሎ ምግማት ይከኣል። እዚ ቅርሺ እዚ ናብ ባንክ ስለዘይኣተወ ኣብ ዕዳጋ ክዘዋወር ይከኣለን። በዚ ምኽንያት ድማ ህዝቢ ይሽገር ኣሎ። ቅርሺ ናብ ባንኪ ዘይኣተወሉ ቀንዲ ምኽንያት ስጋኣት ውሕስነት ማለት ሴኪሪቲ ስለዘየሎ እዩ። እዚ ማለት ብቅልል ዝበለ ኣገላልፃ ኣብ ህዝቢ ቅርሸይ ናብ ባንክ እንተረኣእቲ እዮ ተመሊሰ ኣብ ዝደለኹ እዋን ክረኽቦ ኣይኽእልን ዝብል ስጋኣት ማለት ባንክ ፓኒክ ስለ ዝተፈጥረ እዩ። እዚ እንተተፈጢሩ ድማ ይትረፍ ናብ ባንክ ምእታው ኣብ ባንክ ዘሎ ንምውፃእ እውን ዝኸይድ ህዝቢ ኣይህሉን። ሕዚ እቲ ፀገም ከመይ ንፍታሕዮ ኣብ ዝብል እዩ እዚ ፅሑፍ ትኩረት ገይሩ። እዚ ንምፍታሕ እቲ ቀንዲ ስራሕ ባንክታት እኹል ቅርሺ ሒዘን ኣብ ህዝቢ ምትእምማን ክፍጠር ምግባር እዩ። ቅርሺ ናብ ባንክ ንክውሕዝ ድማ ዝተፈላለዩ መንገድታት ምጥቃም ይከኣል። ፈለማ ግን እቲ ኣብ ትግራይ ዘሎ ቅርሺ ኣብ ኢድ መን እዩ ዘሎ ኢልካ ምንፃር ኣገዳስን ቀንዲ ነጥብን ክኸውን እዩ። እቲ ዝበዝሕ ቅርሺ ኣብ ኢድ ውሕዳት ውልቀ ሰባት ዘይኮነስ ኣብ ምሉእ ህዝቢ ተበቲኑ ዝብል እምነት ኣለኒ ከም ውልቀ ነዚ ፅሑፍ ዘቐረበ ሰብ። ኣብ ውልቀ ሰባት ዝበሃል ዘረባ ስምዒታዊ እምበር ሓቃዊ ክኸውን ኣይኽእልን። ብርግፅ ውልቀ ሰባት ብርክት ዝበለ ቅርሺ ክሕዙ ይኽእል እዮም። እዚ ግና ካፍቲ ናይ ትግራይ ኢኮኖሚ ዘንቀሳቅሶ ዝነበረ ቅርሺ ክተነፃፅሮ ብጣዕሚ ውሕድ እዩ። እቲ ዝዓበየ ኣብ ሕድሕድ ገዛ ወይ ድማ ውልቀ ሰብ ንሕማቅ መዓልቲ ኢሉ ኣብ ኢዱ ሒዝዎ ዘሎ ክኸውን ከም ዝኽእል ግምታት ኣለው። ስለዝኾነ እቲ ዓብዪ ስራሕ ኣብ ህዝቢ ዝስራሕ ስራሕ ኮይኑ ካልኦቶም ጎና ጎኒ ክዕየዩ ዝግብኦም ኣንፈታት ምኽታል ድማ ኣገዳሲ እዩ። በዚ መሰረት እዞም ዝስዕቡ ተግባራት ብቕልጡፍ ክትግበሩ ኣገዳሲ ይኸውን። ሓደ ምስ ህዝብን ምስቶም ብዙሕ ቅርሺ ካብ ባንክ ወፃኢ ሒዞም ኣለው ዝበሃሉን ሱር መሰረት ናይ ዝፀገምን መፍትሑን መሰረት ጌርካ ሰፊሕ ምርድዳእን ዘተን ምግባር ኣገዳሲ እዩ። ክልተ ሕጊ ብጥቡቕ ምኽባር ከድሊ እዩ። ምንቅስቃስ ቅርሺ መልኪቱ ዝወፁ ሃገራውን ዓለም ለኻውን ዝፍለጡ ሕግታት ኣለው። እዚኦም ድማ ካብ ዝተወሰነ መጠን ንላዕሊ ቅርሺ ካብ ባንክ ወፃኢ ኣብ ገዛ ምቕማጥ ብሕጊ ኩልኩል ምዃኑን ምግንዛብ፣ ፍቓድ ካብ ዘለዎም ባንክታት ወፃኢ ናይ ባንኪ ግልጋሎት ምሃብ ብሕጊ ክኽልከል ምግባር፣ ቅርሺ ሒዝካ ካብ ሃገር ምውፃእ ብሕጊ ኩልኩል ምዃኑ ወዘተ ዝብሉ ነዚኦም ኣጥቢቕካ ምትግባር የድሊ። እዞም ሕግታት እዚኦም ምጥሓስ ከቢድ ገበን ምዃኑን እዚኦም ክኽበሩ ብጥብቂ ምስራሕ እውን እቲ ካልእ ኣገዳሲ ዛዕባ እዩ። ሰለስተ ኣብ ኢድ ውልቀ ሰባት ዘሎ ቅርሺ ብተዘዋዋሪ መንገዲ ናብ ባንኪ ዝኣትወሉ ዝተፈላለዩ ኣገባባትን መተባብዕታትን ምፍጣር ከድሊ እዩ። ኣብዚ ብዙሕ ነገር ምልዓል ይከኣል። ከም ኣብነት መንግስቲ ትግራይ መሬት ብሊዝ ብተመጣጣኒ ዋጋ ናብ ዕዳጋ ክቐርብ ብምግባር ቅርሺ ክሕዝ፣ መንግስቲ ትግራይ መሬት ብውሕስና ትሒዙ ብዙሕ ገንዘብ ኣብ ኢዶም ኣሎ ኣብ ዝበሃሉ ሰባት ብዝሓሸ ወለድ ቅርሺ ክልቃሕ ምግባር፣ መንግስቲ ወይ ትእምት ማረት ማሕበር ልምዓት ትግራይ ወዘተ ዘይጥቀምሎም ንብረታትን መኻይንን ህንፃታትን ወዘተ ብጨረታ ወይ ድማ ብድርድር ብምሻጥ ቅርሺ ናብ ባንኪ ኣታዊ ክኾነሉ ዝኽእል ዕድል ምፍጣር፣ መንግስቲ ይኹን ናይ ውልቀ ትካላት ዝህብዎ ግልጋሎት ዝኽፈሉ ክፍሊታት ብባንክ ኣቢሉ ክሓልፍ ምግባር፣ እዚኦምን ካልኦትን ነጥብታት ብምትግባር መንግስቲ ዘለዎ ናይ ገንዘብ ሽግር ከቃልል፣ ዝተረኸበ ገንዘብ ድማ ናብ ባንክታት ኣትዩ ህዝቢ ግልጋሎት ክረክብ ምትእምማን ምፍጣር ይከኣል። ኣርባዕተ ኣብ ትግራይ ዝርከባ ባንክታት ነዚ ናይ ቅርሺ ሞቢላይዜሽን ወፍሪ ዝጥዕም ናይ ማንዋል ኣሰራርሓታት ከተኣታትዋ ምግባር ኣድላይ እዩ። ደደቢት ማይክሮ ፋይናንስ ኣብ ሕድሕድ ጣብያ ብፍላይ ኣብ ገጸር ካብ 10 ቅርሺ ጀሚሩ ህዝቢ ንሓፂር እዋን ዝዓቕረሉ ኣሰራርሓታት ከተኣታቱ ምግባር፣ ዕቁባት ይኹኑ ዓበይትን ኣናእሽተይን እድራትን ማሕበራትን ወዘተ ካብ ኣባላተን ኣብ ሓፂር እዋን ዝምለስ ቅርሺ ኣተኣኻኺበን ናብ ባንክ ዘእትዋሉ መንገዲ ምትዕርራይ
ኣድላ እዩ ሓሙሽተ ነዚ ኩሉ ዘተሓባብርን ዝመርሕን ካብ ናይ ኩናት ወፍሪ ወፃእ ዘሎ ወዳድባ ካብ መንግስቲ ትግራይ ካብ ባንክታት ካብ ማይክሮፋይናንስ ካብ ዩኒቨርሲቲ ነጋዶን ቤት ምኽርን ወዘተ ዝተወፃፀአ ቦርድን ብኽኢላታት ሰብሙያ ቁጠባ ዝተወደበ ግዜያዊ ቤት ፅሕፈትን ኣጣሽካ ነዚኦም ተግባራዊ ምግባር ከድሊ እዩ እዚኦምን ካልኦቶምን ስርሕካ ሓደ ግዜ ባንክታት እኹል ቅርሺ ኣለዎን እዩ እንተተባሂሉ ባንክ ፓኒክ ዝበሃል ተቐይሩ ህዝቢ ምትእምማን ፈጢሩ እቲ ዝርከቡ ቅርሺ ናብ ባንክ እናኣትወ እቲ ፀገም እናተምሓየሸ ዝኸደሉ ዕድል ምፍጣር ይከኣል ስለዝኾነ እዚ ተዋዲድካን ብወፍርን ምስራሕ ኣገዳሲ እዩ እዚ ሓሳብ ቅርሺ እንተተረኸበኸ ቀረብ ዘየለ እንታይ ክገብረልና እዩ ክሳብ መዓዚና ከምዚ ኢልና ክንቕፅል ዝብሉ ሕቶታት እውን ክላዓሉ ከም ዝኽእሉ ምግማቱ ኣየፀግምን ግን ድማ ክሳብ ሽዑ እንታይ ንግበር ንዝብል ኢመርጀንሲ ናይ ሓፂር እዋን ሓሳባትን ክሳብ ዝመፁ ቅርሺ ኣብ ባንክታት ምንቅስቓስ ናይ ባዕሉ ሓደ ስጉሚ ስለ ዝኾነ ነዚ ቀልጢፍካ ምትግባር ኣገዳሲ ይኸውን ሰላም ብቀሺ ግደይ ሃይሉ ዝቐረበ